ክትነግረኒ ትርጉም ናይዚ ምንባር ኣብርዩ ዘረድእ ብትርጉም ብተግባር መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ከምኡ ኢልካ እሞ ክሳብ መዓስ እዩ? እንታይ እሞ ክብል እየ ትባናየ? ዋ፣ እንዳተባሳጨኻ ዶ ይንበር እዩ? ደልየኪ እንድየ ደኣ ነይረ። ናይ ደሓን? ኖ፣ ደሓን እየ። ሕማቕ ወላ፣ ናይ ሕማቕ ሕማቕ ከማን። እንታይ እሞ ክንገብር? ኣለናልኪ፣ መለሳ ዘይብሉ ህይወት። እዋይ፣ መለሳ ዘይብሉ ህይወት እወ ጓለይ። ደሓን ግን ሕጂ ቀሪብኪ ኢኺ። ናይ ሰብ መሓውር ገዝኡ ምዃኑ፣ መሓውሩ ሰቡ ምዃኑ ተሰዊርዎ። እዋይ፣ ናይ ሰብ ዝዕሮስ ንበይኑ እዩ። ጉልሕምሕም እንዳበልካ ዶ ትዓውር ኢኻ ደቀይ? እንታይ ድያ ደኣ ትብለኒ ዘላ መሲልካ? ናብ ቤት ፍርዲሲ ምሳይ ክትከዲ። ዋ፣ ኣያ ፀሃየን ዮሴፍን ኣይተሰማምዑን። እህ፣ እንታይ ኮይኖም? እወ፣ ዘረባይ ኣይወሓጠሉን እዩ። ቅድሚ ሕጂ እንታይ ዶ ገዲፍለይ እዩ? ቅድሚ ሕጂ ደኣ ንኹልና። ተደሊኻ ኺድ ሰበይትኻ ምለኽ። ኣብ ዘየእትዋ ጠብለቕሎ እንዳበለት ሰብ ተሸግር ኣላ። ንዓባ ካብ ግበር። ኣታ ግደፈና እንዶ። ኣባኻ ዝለመደቶ ፍንጭራዕ እኮ እያ ናባና ተብሎ ዘላ። ትምዕድ ተኾንካ፣ ኪድ ሰበይትኻ መዓድ። ዘመደይ ካብ በልኪ ግን። ዋእ፣ ናይ ብሓቂ ዘመደይ እዩ። ንዓይ ክተሽክዒልኪ ዘመደይ ትብሊ እንተ ደኣ ኣለኺ ኮንኪ ክስሕንያ ኢኺ። ካብ ብሕጂ ነብስኺ ተኣርነብ ክሕሸኪ። ኣይበልዕን እየ። ዋእ። እንታይ ኢኺ ግዲ ኮንኪ? ዮናስ ኣይኣተወን። ኣይመሰየን ደኣ። ዝገርመኪ፣ ኣጋጣሚ ግድን ክውድኣ ዘለኒ ስራሕ እዩ ዘንበር፣ ምስኦም ከም ስኳ እኮ ሓሲበ ነይረ። ስራሕ ዓያሹን ዘይጥቁዋትን እሰርሕ ኣሎ። እሞ ዝን ዝን እባ በለኒ እንታ ኣባ፣ እንታይ ድዩ ገይሩ? ኣኹሪዓትካ እኮ። ኣንታ ንሱ እምበሪ ንሳ ደኣ እወ፣ ብኣስ ኮሪዐ። ክነግራ ጥራይ ዘለኒ። ሄሎ። ሄሎ። ራሄላ፣ ሓንሳብ ባምጽኒ። ኦኬ፣ መጻኹ። እተን ንጎታ እኮ ጻፊከን ዶ? እዋ፣ ወዲየ ጻፊፈዮ። ሄሎ። ሄሎ ቲቲ፣ እውይ፣ ሰብ ኣይትገብርንን ኢኺ። ሰብ ዘይምዃንኪ ተረዲእኪ ዲኺ ሰብ ኣይትገብርንን ኢኺ ትብሊ ዘለኺ? እውይ፣ ሓቅኺ ኢኺ፣ ሓቅኺ በቃ። ሕጂ ዝበልኩ እንተበልኩ ክትኣምንኒ ከም ዘይትኽእሊ እፈልጥ እየ በቃ። እዋ። ኣንቲ እንታይ ኢልኪ እሞ ክትእምንኒ ኢኺ? ዘይከውን። ኣንቲ ቲቲ፣ እንታይ ድዩ መሲልኪ? በጃኺ ኢለኪ ስቕ በሊ። ምኽንያት ተደርደርክለይ እሞ እንታይ ኢኺ ዓብሰለይ ንዓይ? እምበር ከምዚ ኮይነ እባ፣ ከምዚ ኣጋጢሙኒ እባ ኢልኪ ደኣ መዓት ምኽንያት ክተምጽእለይ ትኽእሊ ኢኺ። እዋይ፣ ኣንቲ ከምኡ ዲኺ ጓለይ? ከምኡ ኢኺ? እዋ፣ ኣንቲ ቲቲ፣ እንታይ ኢኺ ኮንኪ ኢልኪ እባ ሕተትኒ። ተሸቑሪረ ከም ዘለኹ እንዳፈለጥክስ እንታይ ኢኺ ጓለይ? መጀመርያ እንታይ ኢኺ ኮንኪ ኢልኪ ሕተትኒ። ተቕርብለይ ምኽንያት እሞ እንታይ ኢኺ ዓብሰለይ እኮ ኢለኪ እየ። ኦይ፣ እሞ ደሓን በሊ ተጋጊኺ። ኣቲ መዓረይ፣ ተጋጊኺ እባ ኣይትበልኒ። እስኪ ሕራይ ዝኾነ ነገር የጋጥምኪ። እንተኾነ፣ ከም ስለ ዘጋጠመኒ እየ ኣይጠዓመንን ኣይመጽን እየ ምበልኪ። ካብኡ ዝተረፈ ኸኣስ ደው ኢለልክስ ምልዓል ክትኣብይኒ? ወይ ኣንቲ ቲቲ፣ ምልዓል ኣብየኪ መዓስ ኮይነ? እንታይ ደኣ? ርእሰይ ሓሚመሲ ሙሉእ ለይቲ ኮፍ ኢለ እየ ሓዲረ። በቃ ብኮፍ እያ ወጊሓ። ኣብቲ ወጋሕታ በዚ መጺኡ ዘይበልክዎ እንድዒ ገለ ዓይነት ከቢድ ድቃስ ጽቕጥ ኣቢልኒ። ብር ተበልኩስ ሰዓት 10። ውይ! እዛ ልበይስ ምሉእ እኳ ኢላታ ቲቲ ሓፍተይ። በቃ ሽዑኡ ምስ ሰንበድኩስ ክሳብ ሕጂ ከማን በቃ ኣይረጋእኹን ዘለኹ፣ ይትኣምንኒ እንትኾኒ። ኣይ ንስኺ። ናይ ብልበይ እየ ድብለኪ ዘለኹ፣ በቃ እቲ ስንባደስ ክሳብ ሕጂ ከማን ኣይወጸለይን። እሞ እስከ ሕራይ፣ ዋላ ሰዓት 10 ምስ ተበራበርኪ ደይትመጺ፣ ክሳብ 11 ገለን እኮ ኢና ኣብኡ ጸኒሕና። ኣንቲ ቲቲ፣ ሽዑ ተሲኤ ደኣ እሞ ክሳብ ዝተሓጻጸብ፣ ክዳነይ ክሳብ ዝቕይር፣ ካብ ገዛይ ክሳብ ዝወጽእ፣ ፋዱስ ገለ ክኸውን እንድዩ። 8 እዮም ዝጅምሩ ዶ ይበልክንን? ክሳብ ሽዑ ደኣ እንታይ ክትገብሩ ክትጸንሑ? ኣቲ ስቕ እንዶ ግዳ በሊ፣ ኣይተገደስኩን ምባል ዶ ይሕሸኪ? ውይ፣ ውይ፣ ኣቲ ቲቲ ማዓረይ እንታይ ደኣ ኾንኪ? ኣነስ ብኣኺ ይግደስኒ? ኣይግደስኒ? ኣቲ ግድስቲ ተትኾኒ ደኣ እሞ ብር ዘይትብሊ? ግዱስ እኮ ዋላ ሰለም ከየበለ ሓዲሩ እዩ ኣብታ ሰዓቱ ብድድ ዝብል። በቃ ደሓን፣ በቃ ደሓን። ኣነ ሕጂ መደወልየይ ሶሪ ክብለኪ እየ ደዊለ። ቲቲ ማዓረይ ኣይትሓዝለይ፣ ሶሪ በቃ። ኣብ ዝደለኽዮ ግዜ ምጺ። ተደሊኺ እውን ኣነ ክመጸኪ እኽእል እየ። እንድሕር ደሊኺ ከዓ ንስኺ ምጺ በቃ። ኣለኹ፣ ኩሉ ግዜ ኣለኹ። ምጺ። በቃ፣ እስኺ ምጺ ቲቲየ ማዓረይ። ጥራሕ ቅድሚ ምምጻእኺ ደውልለይ። ሕራይ፣ ሕራይ፣ ቻው፣ ቻው። እወይ ኣነ። ብዙሕ ግዜ ክነግረኪ እንዳበልኩ ረሲዐዮ። እንታይ እዩ? መዓስ እዩ ኣብዚ ለንቅነ? እቲ መን ኢኺ ትብልዮ? ሮቤል ድዩ ኣቤል? ደዊሉልኪ ነይሩ እዩ። ምንጋር እኮ ነጊሩኪ ክኸውን እዩ። ራሄላ፣ ኣነ ንዓኺ ብኹሉ ነገር እየ ዘኽብረኪ፣ ዘድንቐክን ዝፈትወክን። እፈልጥ። ማዕረ እቲ ዘኽብረኪ ከቢርኪ ክትነብሪ ከኣ እደሊ። ማለተይሲ፣ ኣብ ጽቡቕ ደረጃ ክትበጽሒ፣ ህይወትኪ ክጽብቕ እየ ዝምነየልኪ። ቴንክ ዩ ዮናስ፣ ቴንክ ዩ፣ ይርድኣኒ እዩ። ያ፣ ናይ ጽቡቕኪ ተሳታፍን ሓጋዝን ክኸውን ስለ ዘለኒ እየ ዝግብኣኒ ዝዛረበኪ ዘለኹ። ጽቡቕ እምበር፣ ሓቅኻ። ስማዕ እንዶ እስኻ። ኣቤሎ ደኣ እቲ ተኣማሚነዮ ዶ የተኣማምነኒ እዩ ዝበልካዮ? ዋእ፣ እሞ የተኣማምን ድዩ ነይሩ ሕጂሲ? ደይ ከም ገለ። እንታይ ከም ገለ? ኣታ ወዲ ገለ፣ ሕጂ ገንዘበይ ኣረክበኒ። ገንዘበይ ጥራይ። ዋእ፣ ገንዘበይ? እወ፣ እስኻ ብኣይ ክትጻወት? ገንዘበይ ይብለካ ኣለኹ፣ ገንዘበይ ኣብዛ ኢደይ። ኣደይ ማዓረይ። ከመይ ቀኒኻ ሰሎሙን ወደይ? ኣምላኽ ይመስገን ደሓን ኢና። ከመይ ቀኒኺ? ደሓን ኢና፣ መስገን፣ መስገን ነዚ ወደይ። ምምስጋን እዩ ጽቡቕ። ኣምላኽ ከኣ ዘመስግኖ እዩ ዝፈቱ። እወ ዝወደይ፣ ኣምላኽ ዘይተመስገነ ደኣ መን ክምስገን? ደሓን ኢና። እዞም ዕምባባታት ደቀይ ከመይ ኢሎም ቀንዮም? ጽቡቕ ኣለዉ። ኩሉ ግዜ ናብ ዓባይና ዘይትወስደና እዮም ዝብሉኒ። ኣነ ቁሩብ ግዜ ስኢነ እምበር። ሓቆም፣ ሓቆም እዞም ደቀይ። ኣነስ ንፍቕ እንድየ ኣቢለዮም፣ ካም በዛ ዓይነይ ክወጹ ኢሎም። ከምጽኦም እየ ደሓን፣ ከምጽኦም እየ። ኤልሳኸ ከመይ ኢላ ቀንያ? ኤልሳ ደሓን እያ። እወ፣ እንታይ ድዩ መሲልኪ? ሶሪ ደኣ ደፍር ከይህሉ እምበሪ፣ እዚ ዓርከይ ትብልዮ ወዲ ብጽቡቕ ከንብረኪ ዝኽእል ኣይመስለንን። እዛ ዘረባ እኳ ቅድሚ ሕጂ እውን ወስ ኣቢለልኪ ስለ ዝነበርኩ ትፈትውዮ ኣይመስለንን። ግን ከኣ ስቕ ክብል ስለ ዘይብለይ እየ ዝደግመልኪ ዘለኹ። ብኸመይ ኢኻ እሞ ኣታ ዮናስ? ካብ ምንታይ ተበጊስካ? ካብ ምንታይ ተበጊስካ ዶ? እወ። ኦኬ። ሓደ ንእሽተይ እዩ። ብዕድመስ ካባኺ ይዓቢ ይብልኒ። ካልኣይ ነገር ፍሉጥ ስራሕን ፍሉጥ ሞያን የብሉን። ሳልሳይ እውን ኣብ ባህርያቱ ሕርቕ ሕርቕ በሃላይ እዩ። ማለተይሲ ርዝን ዝበለ ሰብ ኣይመስለንን። ሶሪ ራሄላ፣ ስለ ዘስተውዓልኩሉን ዘጠያየቕኩሉን እየ እቲ ዝመስለኒ ዝዛረበኪ ዘለኹ። እወ ዮናስ ሓወይ፣ ስለቲ ተገዲስካ ሓሳባትካን ዝረኣየካ ነገርን ብኽፉት ማለት ነጻ ኾንካ ምዝራብካ ብዘይ መጠን እየ ዘድንቐካ። ምኽንያቱስ ኣባይ ዘለካ ሓልዮትን ተገዳስነትን ኢኻ ትገልጸለይ ዘለኻ። ቴንክ ዩ። ሰሎሙን ወደይ፣ ወዮ ደኣ ለባም ኢኻ። ንኹሉ ትጾሮን ትኽእሎን ኢኻ እምበር፣ ሓዳር ተኸኣኢልካን ተጸዋዊርካን እዩ ዝወደይ። ትሰምዓኒ ዶ ኣለኻ መዓር ወደይ? እወ፣ እሰምዓኪ ኣለኹ ኣደይ፣ እሰምዓኪ ኣለኹ። እወ፣ ናብራ ፍርኡ ደኣሉ ምቁር። ትወልድ ትዝምድ እምበር፣ ሓርጎጽጎጽ ዘይብሉ ናብራ ኸኣ የለን። እንተኾነ ግና፣ ነቲ ዝዕንቅፈካ እልይ እንዳበልካ ኢኻ ትስጉም ዝወደይ። እወ፣ ሓቅኺ ኣደይ። ኣነ ከምዚ ዘይገበረትለይ፣ እንታይ ኮይና ከምዚ ዘይገበረት ኣይብልን እየ። ጥራይ ንዓኻ ኣኽቢራ ትሓዝካ። ነቶም ዕምባባታት ደቀይ ከኣ ተዕብየለይ። ኣነ ኸኣ መስገን ፈጣሪ፣ ቀስ እንዳበልኩ ነታ ናብራይ ምዃና ኣይስእንን እየ። ጥዕና ጥራይ ይሃበኒ እቲ ፈጣሪ ዝወደይ። ቀስ ኢላ ኸኣ ክትዕረ እያ። ክትለዝብ እያ ግዲ ብልካን ሰሎሙን ወደይ። ትለዝብ ዶ ኢልክያ ኢኺ? ኢሂ ደኣ ዘይትለዝብሲ። ሰብ እኮ እዚ ዘይገበርካ፣ እዚ ዘይፈጸምካ እንዳበልካ ትጭቕጭቖ እንተኾንካ፣ መመሊሱ እዩ ዝፍንትር ኣዴኻ። እምበር ዓቕልን ትዕግስትን ጌርካ ትሓልፎ እንተኾንካ፣ ንሱ እውን ካባኻ እዩ ዝመሃር። ካንዶ ኣእምሮ ዘይብላ ጌርካያ። ኣነሲ ውዒላ ሓዲራ ምልዛብ ኣይተርፍን እዩ እየ ዝብል። እንታይ? እንድዒ ኣደይ መዓረይ፣ ኣፍኪ ሰዓር። እወ ዝወደይ፣ ፊንጥጋር ምዃን እዩ ግናይ። ቆለጭ ኢልካ ወስ ትብል እንተኾንካ፣ ርኢኻ እግሪ እግራ ሰይጣን ክትል እዩ ዝብለካ። ሽዑ ዘይሓሰብካዮ ሓደጋን መከራን እዩ ዝስዕብ። ኣለኻ ዶ ምሳይ? ኣለኹ፣ ኣለኹ ኣደይ። ደሓር ከኣ ነቲ እከይ ብሰናይ ሰዓሮ እዩ ዝብል እቲ መጽሓፍ ኢሎም እዮም እቶም ካህናት ዝምህሩና። እወ ንሱ እዩ፣ እንታይ ደኣ። ብሰናይ ዘይሰዓር ግናይ የለን። ዘይንሱ እዩ ኣኽኢሉናን ኣጺሩናን ዝኸይድ ዘሎ። ሰብ ኣብ ዘየእትዎ እንድዩ ዝኣቱ። እዚ እባ እቲ እባ እንተለ ግዲ ትግበረሉ ዝወደይ። ንምንታይ ኢኺ? እንታይ መስለካ ዝወደይ፣ ከምዚኣ ትብሎ፣ ከምዚኣ ትገብሮ፣ ትሕይሎ እያ፣ ትስንጭሮ እያ ዝብል ኣይሰኣንን እዩ። ግና ንስኻ ከምታ ንዓኻ ትመቖካ ኢኻ ትገብር ዝወደይ። ሕራይ፣ ሕራይ ኣደይ። ከምቲ ዘልኳ እዩ። ሰብ ናቱ ዘይገበረ ኣብ ናይ ሰብ እዩ ጸፍ ዝብል። ስለዚ ዝወደይ ንስኻ ከምታ ትመቖካ ጥራይ ግበር። ኣነ ግን ብዘይ መጠን እየ ዝፈትዎ። ብኸመይ? እንታይ ድዩ መስለካ ዮናስ ሓወይ፣ ከምቲ ዝበልካዮ ዋላ እኳ ብዕድመ ሓደ እንተኾንና ብሓሳብ ኣመና ኢና ንረዳዳእ። ብዘይ መጠን በሊሕ እዩ። ማለተይሲ ርእሲ ኣለዎ። ደሓር ከኣ ኣመና እዩ ዝፈትወኒ። ብልቢ ዝፈትወካ ሰብ ምርካብ ከኣ ቀሊል ነገር ኣይኮነን። ኣይመስለካን? ወል እቲ ውሳኔ ናትኪ እንድዩ። ኣነ ግን ከም መጠን ደላይ ጽቡቕኪ እየ ዝመስለኒ ምኽርን ሓሳብን ዘካፍለኪ ዘለኹ። ይርድኣኒ እዩ ዮናስ፣ ይርድኣኒ። ቴንኪው እኮ እየ ዝብለካ ዘለኹ። እቲ ብኣኻ ዝግደስ እኮ እዩ ዘማኸረካ። ይርድኣኒ እዩ። ጋይም! ዘረባ ቀይር፣ ዘረባ ቀይር። እንታይ ዘረባ ቀይር ኢልካ ዘረባ? ኣነ ኮንካ ገንዘብካ እየ ዝብለካ ዘለኹ። ንሱ ጥራይ ድዩ ገንዘበይ? ንሱ ጥራይ ድዩ ገንዘበይ? ገንዘብካ ተቐበለኒ ትብለኒ? ኣቕምጠለይ ኢለ ድየ በቃ? ወይ ትበል። እንታይ ዎ ኢልካ ኸ? እሞ ሕጂ ኣይቅበለካን እየ ዲኻ ትብለኒ ዘለኻ? ከምታ ስምምዕና ጠቕሊልካ ሃበኒ ክቕበለካ። ካብኡ ተረፈ ብኡን ፈረቑን ኣይትግበሮ፣ ኣነ ኸኣ ኣይቅበለካን እየ። ኪድ እሞ ግደፎ። ግደፎ። ዘይትቕበለኒ እንድሕር ኮንካ ግደፎ። ግደፎ። እወ። ከመይ እሞ መዓዝ መጺኻ? ሕጂ ደኣ ሳልስቲ ገይረ። እሞ የዕረፍካን? ደሓን እዩ። ንስኹም ከ ከመይ ኣለኹም? ቲቲ ከመይ ኣላ ምስ ደቃ? ደሓን እያ። ናይ ቲቲ ዓባይ ሰብ። ደሓን ዶ ከላ? ደሓን እያ። እሞ ደሓርሲ ምሳኻ ምኸድኩ እሞ ሰላም በልክዋ። ኖ፣ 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 ኖ። ንገዛ ኣይኮንኩን። ኣብቲ ናይ ምሳሕ ሰዓታት ማለተይ እኮ እየ። ኣጋጣሚ ንገዛ ኣይኮንኩን። ሶሪ ኤፍሬም። ስራሕ ቢዚ ስለ ዝኾንኩ ገዛ ኣይክኣቱን እየ። ዋእ፣ ዘይምስሕ ስራሕ ድዩ እታ ጆሲ? ንዓና ከኣ እባ ከተምስሓና? ኖ፣ ከምዚ ዝብለካ እኮ እዩ። ግን ክስታይ እንዶ ግበር። ካብ መዜን ኣብ ሬስቶራንት ምሳሕ። ኣታ ጆሲ፣ ምሳሕ ስለ ዝሰኣንኩ ኣይኮንኩን እኮ። ሕዞ እሞ። ደሓን ደሓን ዋእ። ኣነ እኮ ነቶም ቆልዑ ንዓን ክርእዮምን ክዕልሎም ስለ ዝደለኹ እኮ እየ። ስማዕ፣ ትቕበለኒ እንድሕር ኮንካ፣ እንሆ ኣሎ ገንዘብካ፣ ተቐበለኒ። ካብኡ ዝተረፈ ግን ኣኽለና፣ ትም በል። በል ንስኻ ኸኣ ስማዕ። እሰምዓካ ኣለኹ። ነቲ ገንዘብ ፍርቁ ዶ ርብዑ ዶ ከይበልኩ ጥቕልል ኣቢለ ዶ ሂበካ ሓቀይ? ንስኻ ኸኣ ከምኣ ጥቕልል ኣቢልካ ትበኒ። ኣታ ሓደ ደርፉ እንዶ ኣይትኹነልና፣ እንታይ ኢና ጌርናካ? ኣነ እባ ወደይ እንታይ ገበርኩኻ? ብገዛእ ገንዘበይ ናብ ለማኒ ትቕይረኒ? ኣንታ ቃል እኮ ከቢድ እዩ። ቃል መቕቱል እኳ ዝበሃል እንታይ ኾይንካ ቃልካ ትዓጽፍ? ነዛ ሓጻር ህይወት፣ ነዛ ክሳብ መዓስ ከም ንነብር ዘይንፈልጥ ቃንጥሻ ዝኾነት ህይወትሲ ቃልካ ክትዓጽፍ? ኡይ! ጣቋ ዘረባ! እስኻ ኸ ደኣኒ እዛ ህይወትና ሓጻር ምዃና እንዳፈለጥካ እንታይ ኾንካ ክሳዕ ክንድዚ ትስስዕ? ኣንታ ንዓባ ግደፍ! ሰስዐ እንታይ ዘይግብኣኒ ሃበኒ ኢለካ? ኣነ እተን ዝግብኣኒ ሃበኒ እየ ድብለካ ዘለኹ። እተን ገንዘበይ። ኣነ ኸኣ እቲ ዝተሰማማዕናሉ ስለ ዘይሰለጠኒ፣ ከምቲ ዝሓሰብክዎ ስለ ዘይኮነለይ፣ እተን ራእሲ ማልካ ሓዝ እብለካ ኣለኹ። ኩሉ ራእሰል ማለይ፣ ኩሉ ሓላለይ። ራእሰል ማልካ ሓላልካ እንዳበልካ ኣይትፈላሊ። ዝባን መንግስቲ፣ ዝባን ሕጊ ክንበሃል ተደሊኻ ኸኣ ኣብኣ ተዲኻ። ግርም! እዚኣ ኸኣ እታ ዝበለጸት። ዋ! እወ፣ ክሰሰኒ እሞ ክስዕበካ እየ። ሕጊ ዝበለና ኸኣ ንሰምዕ። ኣንታ ግደፍ። እወ፣ ደሓን ከምኡ ግበር። ወይ ብገዛእ ገንዘብካ ትፈጥሮ ሰበብ። ገንዘበይ ንዕውጽእ ነገር ሒዝካ ምጽእ ደኣ ኣይዚ እንድዩ። ኣንታ፣ ካን ብርከይ ስዒምካ ከም ዘይወሰድካዮሲ፣ ሕጂ ብልዕለይ ክትኸውን? ደሓን፣ ደሓን። ምስ ሓወይ ትብሎ ዶ ተቐዳዲምካ ኣብ ክስን ነገርን ይእቶ ኮይኑ? እቲ ዘጋግየካ ዘሎ ሕማቕ ሓሳብ ክሳብ ዝርሕቀልካ መዓልቲ ክህበካ እየ። መዓልኩም። ሰላም ዝሓወይ። ስፋይ፣ ሜልካ ውዒልካ? ኣንታ እንታይ ዓይነት ሰብ እዩ እዚ? ንዓኻ ኸኣ ትኩስ ኣቢልካ? ኖ፣ ኣይትጋገ። ንዓይ ባባ ኣይኮነን ነጊሩኒ። ኣንታ ግደፎ እንዶ። ንሱ እምበር መን ደኣ ክነግረካ ካልእ? ንሱ ኣይኮነን እንዳበልኩኻ። ዝገርመካስ ባባ እሞ ኸኣ ክሓብኣለይ እዩ ፈቲኑ። ኣይ፣ እዝስ ክሓብእ ፈቐዶ ዶ ኣይኮነን ከም እንጀራ ዘቋስየኒ ዘሎ? ጆሲ፣ እንታይ ኾንካ ኢኻ? ባባ ንዓኻ ኣየቋስየካን እዩ። ዋእ፣ ኣንታ ግደፈና እንዶ። ኣነ እኳ እየ ዝፈልጦ። ጆሲ፣ ብዛዕባ ባባ እኳ ኢና ንዛረብ ዘለና። ዋእ፣ ኣንታ ብዛዕባኡ እምበር ብዛዕባ መን ደኣ? መዋእሉ ዘደንገለና ሰብኣይ። ዋእ፣ ኣንታ! ወላ ደኣ ውላዱ ኹን እምበር ልዕለይ እኮ ኣይትፈልጦን ኢኻ። ዝብሎን ዝገብሮን ዘይፈልጥ ፈጺሙ ዘየማዛዝን ዶ ኣይኮነን ኣቦኻ? ስምዓኒ ጆሲ፣ ሕጂ ንባባ ወኪለን ብዛዕባኡ ተጣቢቐን እዝን እትን ክብለካ ኣይደልን እየ። ግን ባባ ሓራቕ ደኣሉ እምበር ዝብሎን ዝገብሮን ዘይፈልጥን ዘየማዛዝን ሰብ ኣይኮነን። ዋእ፣ ካብዚ ንላዕሊ ምጥባቕ ደኣ እንታይ ኣሎ? ትፈልጥ ዲኻ? ኣቦኻ እኮ ኣብ ማእከል መጋባእያ ሰብ ሆጭ ኢሉ ከሎ ንሓዉ ኣሕሊፉ ዝህብን ዘግድዕን እኳ እዩ። እሞ ድማ እናዋረደን እንዳዘለፈን። ነዝስ ዘየማዛዝን ሰብ ኣይኮነን ትብላ ኣለኻ? ጆሲ፣ ሕጂ እውን ክጣበቐሉ ስለ ዝደለኹ ኣይኮንኩን። ባባ ግን ብኣሕዋቱ ዝግደስን ዝከኣሎ ዝገብርን እምበር ንኣሕዋቱ ኣሕሊፉ ዝህብ ዓይነት ሰብ ኣይኮነን። ዋእ! ኣንታ ንስኻ። ኣወድኣኒ እሞ፣ ኣወድኣኒ። ኣብ ማእከል መጋባእያ ኣዋሪድኒ ዲኻ ትብለኒ ዘለኻ? እወ። እንታይ ምስ ኮነ እዩ ከምኡ ገይሩ? ስለምንታይ እቲ ደረጃ እቲ በጺሑ እዩ ክምለስ ዘለዎ ሕቶ? ወይለይ። እሞ ንስኻ ደኣ ከምኡ እንዲኻ ከፊእካኒ ዘለኻ? ጆሲ፣ ስለምንታይ ኢለ ምሕታተይ ጌጋ ድዩ? ደሓን፣ ደሓን፣ ደሓን። ጽቡቕ ገይሩ እንድዩ መሊኡ ሰዲድካ። ኣንታ ጆሲ ትጋገ። ባባ እሞ ኸኣ ክነግረኒ እውን ኣይደለየን እንድየ ዝብለካ ዘለኹ። ዋእ፣ ኣንታ ግደፈና እንዶ። ቃላቱ ዶ ኣይኮንካን ትደግመለይ ዘለኻ? ዋእ፣ እቲ ንሱ ዝደጋግሞ ዶ ኣይኮንካን ተጋውሕ ዘለኻ? ኦ፣ ቀዳማይ ነገር ኣነ መጋውሒ ኣይኮንኩን። ኣብ መንጎ ክልቴኹም ኣሕዋት ኩሉ ሰብ ክሳብ ዝፈልጦ ንዝተፈጥረ ጋግ እየ ከጽብብ ዝፍትን ዘለኹ። ዋእ፣ መን ድዩ እሞ ነቲ ትብሎ ዘለኻ ጋግ ዘግፍሖ ዘሎ? መን እዩ ዝምልከቶን ዘይምልከቶን ከም ዝፈልጥ ዝገብር ዘሎ? ንሱ ዶ ኣይኮነን? እንታይ ኢኻ ክትዛረበና ደሊኻ? እንታይ እዩ እቲ ዝምልከቶን ዘይምልከቶን ከም ዝፈልጥ ዝገብር ዘሎ ትብሎ ዘለኻ? እንድዒ። እንድዒ እሞ መልሲ ኣይኮነን። ጋይም፣ ከምኡ ይኹን እቲ ነገር፣ ከምኡ ይሓይሽ። ነጊረካ እኮ እየ። ኣነ ጋይም፣ ኣነ ዝቕየር ሓሳብ የብለይ፣ ዝልወጥ መልሓስ የብለይ። ቃላ ተቕይር እንዲኻ ዘለኻ ኣንታ ጋይም። እንተኾነስ ኣብ ቅድሚ ሰብ ደኣ ኮይኑ እምበረ። ኣብ ቅድሚ ሰብ ይኹን ኣይኹን ንሳ እያ። ባቃ። ይቕሬታ ደኣ ግበሩለይ እምበር ኣብ መንጎኹም ዶ ክኣቱ? እንታይ እዩ እቲ ነገር? ደሓን፣ ደሓን። ናይ ኣሕዋት እዩ። ካባና ዝሓልፍ ኣይኮነን፣ ባዕላህና ኣለናዮ። እዋእ፣ ደሓን፣ ደሓን። ኣነ ደኣ ካብ ገጠመኒ ኢለ እምበር ዘረባኹም ክሰምዕ ደስ ኢሉኒ መዓስ ኮይኑ። ከይደ፣ ከይደ፣ ደሓር ክምለሰካ። ዋእ። እዋይ ጉዳም ዓይነት ሰብ ርኢና። ኪድ ባዕልኻ ትፈልጦ ኢልካ? ዋይ፣ ንስኻ ኸኣ ከምኡ ተዝብሎ ደኣ ጨርቁ ዘይድርቢ? ኣይበልካን? ዘይበልክዎ? እንታይ ስለ ዝበልካዮ ደኣሉ ቃልካ ቀይርካ ዶ ሓደ ዶ ክብለካ ጸንሐ? ኣነ ደኣ እተን ራእሲ ማልካ ተቐበለኒ፣ እንተ እቲ ካልእ ግን ኣይሰለጠንን ኢለዮ። እሞ ኣብዩ? ኣብዩኒ። ናይ ልብኻ ዲኻ እታ? ናይ ብልበይ እምበር ታይ ደኣ? ችድ! እሞ ንስኻ ኸ ዘይጥዑይ፣ ንሱ ደኣ እንታይ ገይሩ? ነዚ ውርደተኛ ደኣ ክንድዚ ክብረት ዘየድልዮ? ጋድ ኣይትብሎ። ኦይ! ኣታ! እንታይ ኸ ነግፈረግ ትብል? ኣነ እኮ ከምኡ ትብሎ ዘለኻ እኮ ይመሲልኒ። ምስ ከቢድ እዩ እታ ተስፋይ ዓርከይ። ነዛ ነብስና እንታይ ሒዝናላ ኢልካኒ ኢኻ? እንታይ ንነብስና ኢልካኸ? ንነብሱ ኸ እንታይ ኢሉ ዶ ሒዙላ እዩ? ኦይ! እዚ ትብሎ ዘለኻ ሙሉእ ብሙሉእ ምጥላም እዩ። እዚ ኸ? እዚ ደኣ እሞ ኣነ እኮ ናይ ብሓቂ ከምቲ ዝሓሰብክዎ ስለ ዘይኮነለይ እምበር፣ እንተ ዝሰልጠኒ ህብ ከብሎ ኣምበይ ምጸላእኹ። ኣነ እኮ ዝገርመንስ እንታይ ኣእተዎ? እንታይ ገደሶ? ኣንታ ጆሲ፣ እንታይ ኢኻ ትዛረብ ዘለኻ? ኣሕዋት ደይኮንኩምን? ባባ እንታይ ገደሶ ዝበሃል ጓና ድዩ? በዚ መንጽር ክንሪኦ እንከለና እኮ፣ ንዓይ እውን እኮ እንታይ ገደሰካ ኢኻ ትብለኒ ዘለኻ። ኣብ መንጎኻን ኣብ መንጎ ባባን ዝተፈጥረ ዘይምርድዳእ ኣይግድሰኒ ትብላ ኣለኻ? ዝሓስብ ዘስተውዕል ሰብ ዘይኮንኩን። ኣብዲ ድየ? ኣንታ እዚ ሰብ እዚ ኣገባብ የብሉን እብለካ ኣለኹ። ባባስ ኣገባብ የብሉን? በቃ፣ እዚ እኮ እዩ እቲ ጸገም። ባየዚድ ስለ ዝኾንካ እኮ ኢኻ። ኦይ፣ ከምኡ ዝብል እምነት እንተሊካ፣ ትጋገ ኣለኻ ጥራይ ክብለካ ዝኽእል። እወ፣ ከም ዝርድኣኒ ዘሎ፣ ከተረድእን ክትርዳእን ዘይኮንካ፣ ምሉእ ብምሉእ ጸግዒ ናይ ኣቦኻ ሒዝካ ኢኻ መጺኻኒ ዘለኻ። ኣነ ግን እንታይ ጠንቅኻ ምባል ሓሊፈ ዝበልክዎ ነገር የብለይን መስለኒ። ወላ ደኣ እስኻ ኣይትውለደኒ እምበር፣ ከም ውላድ ክልቴኹም መጠን ክብሎ ዘለኒ እየ ኢለ። እሱ እዩ ኸኣ እምነተይ። ደሓን፣ ደሓን ኤፍሬም፣ ሕጂ ስቕ ጥራይ በል። ስቕ በል። ዋእ፣ ከምኡ ሓይሽ? እወ፣ ከምኡ ሓይሽ። ምስ ቲቲ እውን ደዛረብ የብልካን። ዋእ፣ ኢሂ። እንታይ ኢሂ ደኣ? መመሊስካ ምግፋሕ እምበር ትርጉም ስለ ዘይብሉ። ዋእ፣ ኣነ ግን ከጽብብ እምበር ከጋፍሕ ኣይኮነን ዕላማይ። ኣንታ ዝብለካ ዘለኹ እንዶ ስምዓኒ። እንታይ ኢኻ? ሰሎሙን። በልከ ሰመረ ሓወይ፣ ከመይ ቀኒኹም? ደሓን ኢና፣ መስገን ፈጣሪ። ዝቖልዓ ደኣ ድቃስ ኸልኣና እምበር፣ ካልእስ ደሓን ኢና። እሂ፣ ለውጢ የለን? ኦ፣ መመሊሱ ገድድ እምበር እንታይ ለውጡ? ንእስነት ዕዳ ዝበሃል እኮ። ክላት እምበር፣ ዋእ፣ ንእስነት ኣይኮነን እዚ። ንእስነት እዩ እምበር ካልእ ደኣ እንታይ ክትብሎ ደሊኻ? ፋሉልነት፣ ፋሉልነት እዩ እዚ። እሞ ደይ እቲ ንእስነት ዘንቀሎ ፋሉልነት እዩ። ደሓን፣ ደሓን። ምስ ዕድመ ክበልየሉ እዩ ሰመረ ሓወይ፣ እንታይ ግድኻ? ኣታ ሰሎሙን ሓወይ፣ ቅድሚ ዝኣገረኒ እሞ ንዓ ናብልዩና። ካን እኮ ዝተረፈና የብልናን። እዛ ልብና ተጉኢላ እያ። መዋዕሉ እዩ ንፈልጦ፣ መማሲኡ እዩ ንፈልጦ፣ መሓድሩ እዩ ንፈልጦ። ደሓን፣ ደሓን፣ ንስኻ ጥራሕ ሕርቕ ሕርቕ ኣይትበል። እሞ ናተይ ክኸይድ ኣነ። ቻው ረቢ ሽኮር። ከማን ተቐጺልዋ ግን። ኣታ ወዲ ተጠንቀቕ። ንዒ ደኣ፣ ንዒ፣ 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 ንዒ። ዝገበርካ ጌርካ ናበይ ገጽካ? ንዓኻ እታ እስኻ። ና! ንዓይ ዲኹም? ንዓኻ እምበር ንመን ደኣ? ጎታን ተካል ጸጉሩ። ኣታ ባባ። ትም በሊ ኸኣ ንስኽቲ። ድልቲ ወደልቲ። ባባ ኸኣ ትብለኒ። መን ትበሃል ኣታ? መን ኣነ? እንታይ ኣነ ኣነ ዝብል? ንስኻ እምበር መን ደኣ? ኣነ ደኣ ሮቤል እበሃል። ሮቤል? እወ፣ ሮቤል። ስማዕ እስከ። ወለዲ የብልካን ድዩ ንስኻ? ካብ ሰብ ደይኮንካን ተፈጢርካ? ኣስሓቐኒ ጋህጻጽ። ወለዲ የብልካን ድዩ እየ ዝብለካ ዘለኹ። ኣለኒ እምበር። እሞ እንታይ ደኣ? ንሳ ኸ ወለዲ የብላ? ከምኡ ዝበለካ ኣሎ? ዋእ። ዋይ ትበል። መልሰለይ። ወለዲ ደኣ እንተኾይኑ ዘይብላ፣ ንስኹም እንዲኹም ኣቦኣ። እሞ እንታይ ደኣ ወሪዱካ ኣብዚ ማእኸል ጎደና ሒዝካዮ ፈዘዝ መዘዝ ትብል? ንዓኻ ክብሪ፣ ንዓኣ ክብሪ፣ ብዓቢኡ ኸኣ ንዓኣ ክብሪሲ፣ ወለድኻ ስድድ ኣቢልካ ብወግዕን ብሕግን ዘይትሓትት። እወ፣ ከምኡ እዩ እቲ ሓሳብ። ግን እንታይ ግን? ማለተይሲ፣ ሓደ ሓደ ክንውድኦን ከነማልኦን ዘለና ጉዳይ ስለ ዘሎ እዩ። ከይወዳእኩም ዲኹም ኣብዚ ዘዘው ኢልኩም መመክሒ ሰብ ትኾኑ ዘለኹም? ናይ ምንታይ መመክሒ? በዓል ኣዳነ ክትፈልጢ፣ ንስኹም እሞ ቤልክዮ። ገውዝዎ ገውዚ። ሕለፊ! ሕለፊ እየ ዝብለኪ ዘለኹ። ማዕቲ ወደይ ንሕናስ ጉድ ማማ፣ ሰብኣይ እንታይ ተዘይከውን ከጸልለኒ ኢሎምስ። ኣቲ እንታይ ገይሩኪ? እንታይ ኢሉኪ? ግደፍኒ በቃ ማማ። ናይ ዘረባ ዝበሃል እኳ እዩ ዘይብሉ። መሕፈር መዋረዲ ሰብ ዝኾነ ሰብኣይ በቃ። እንድዒ በቃ እንድዒ ወላ ሓንቲ ክገብር ኣይክእልን እየ። ኣነስ እንታይ መዓት ዶ ወረደኒ ደቀይ። በዚ ሰብኣይ እዚሲ ጓለይን ነብሰይን ለኪመ ክዋረድ? እዋይ ጽልኣት እግዚኣብሄር። ዋይ እንታይ ዝኣመሰለ መዓት ባህሪ እዚ ደቀይ። ዋእ፣ ህውከት ደኣ በሃል። ስምዓታ፣ ወለድኻ ከይለኣኽካ ዝኸውን ነገር የለን። ጓለይ ጓል ሕግን ጓል ወግዕን እያ። ስካልሶን። ንግደፎ ናይዚ ቆልዓ እዚ መወዳእታ የብሉን። በልከ ንስኻ ደሓን ደለኻ? ደሓን እየ፣ ጽቡቕ ኣለኹ። እንታይ ደኣ እዚ ነብስኻ ሕምቕምቕ ኢሉ እንታ ሰሎሙን ሓወይ? እንታ ሰመረ፣ ዓይንኻ እዩዋ፣ ጽቡቕ ኣለኹ። ኤበ፣ ኩሉ ንሰምዖን ንፈልጦን እንዲና እንታ ሰሎሙን ሓወይ፣ እንታይ እሞ ክትገብር? ሰሎሙን፣ ሓዳር ጥዒምካ ወይ ፈቲንካ ዝመጽእ ኣይኮነን። ናይ ዕድል ነገር እዩ ማለተይ። ምስታ ፈጣሪ ናትካ እያ ዝበለካ ከመይ ከም ትነብርን ኩርኳሕኻ ኣሊኻ ከም ተጣጥሕ ምጽዓርን ምሕሳብን እዩ ዘድሊ። ንሱ እዩ እንታይ ደኣ። ደሓር ከኣ ነብስኻ ምሕታት ጽቡቕ እዩ። ነብስኻ ምሕታት ማለት? ነብስኻ ምሕታት ደኣ እንታይ ኮን የጉድለላ ኣለኹ ኢልካ ውሽጥኻ ምፍታሽ። እንታይ እሞ ከየጉድለላ ኢኻ? ብኹሉ ንፉዕ ምዃንካ እፈልጥ እየ። ግን ከኣ ነብስኻ ምሕታት እውን ጽቡቕ እዩ ካብ ዝብል እየ እምበር እንታይ እሞ ክንብል ኢና ኣንታ? ኣትያ ዶ እዛ እስራኤል ቆልዓ? ኣንቲ ምሳኽን። ኣትያ ወ፣ እንታይ ጌራትካ ግን እዛ ቆልዓ? እንታይ ጌራትካ? ንዓኻ እኮ እየ ዝዛረበካ ዘለኹ። እንታይ ጌራትካ እዛ ቆልዓ? እንታይ ገበረትካ ዶ? እሞ እንታይ ጌራትካ? እንታይ ገበረትካ እምበኣር ኢልኪ? እንታይ እባ ገበርኩ ኣነ? እንታይ እባ ገበርናያ ንሕና ጓለይ? እዚኣሲ ዓንዲ መብራህቲ ድያ? ታቤላ ድያ? ሽባኸ ድያ? ኣብ ፈቖዶ መንገዲ ምስ ኣጓብዝ ዓዲ ሃገር ተገቲራ መዛረብን መመክሕን ክትገብረና? እንታይ ገበርናያ ገዲፍክስ እንታይ ገበረትካ ክትብሊ? ዘንጋር እኳ ድቕቕ ኢላ ክውል ከይትብል ዝሓለፈ ዕንቱ ናብ ደናጓኣ። ስማዕ እንዶ ባባ፣ እንታይ ክገብር ዶ ርኢኻኒ ኢኻ? እንታይ ክትገብሪ ደኣ? ተውሳኽኪ እንታይ ክትገብሪ ንስኺ ደኣ? ኣብ ቤተ ክርስቲያን ትሳለሚ ነይርኪ። ከምኡ ዲኺ ክብለኪ ደሊኺ? ገውዚ ወገውዚ። ህፃን ኮይነ ድየ ዝስማዓካ ዘለኹ ዋላ እንታይ? እቲ ህፃን ናበይ ክትረኽብያ? ህፃን እኮ ሓይሽ ካባኽሲ። ስቕ እስከ በል ራሄል ጓለይ። በጃኺ ኢለኪ እስከ ስቕ በሊ። ኪዲ እሞ ኣዕርፊ። ኣበይ ስቕ ክትብል እዛ ደፋር እዚኣ? ተግባራታ ክንዲ ዘዕንቓን ዘሕፍራን ተመሊሳ ኸኣ እንታይ ክገብር ዶ ርኢኻኒ ኢኻ ክትብለኒ? ሃላይ ስራሕ ወራዙትን ለባማትን ዶ ደኣ ክትሰርሕ ከይድያ? ኣንታ ወደይ ቀስ እንዶ በል። ትም በሊ ንስኺ ኸኣ። ቀስ በል ኣይትበልኒ። ኣይብልን። ደይ ንስኺ ኸ መን ይዘርጋሉ እዩ? ንስኽን ኢኽን ትዘርግኣ ዘለኽን ኣብሻይ ዘራጊቶ። ኣነ ዘራጊቶ ኣይኮንኩ፣ ጓለይ ዘራጊቶ ኣይኮነት። ዘራጊቶስ ዓዲ ዓዲ ኣለዎ። ሶሪ ረቢ ሽኮር። ባባስ ተራእዮ እዩ ዝዛረብ። ብዛዕባ ዝብሎ ሰብ እንታይ ክብለኒ እዩ፣ ሰብ ከምዚ ክሓስብ እዩ ኣይብልን እዩ። ግርም እዩ ዝብለካ በቃ። ስማዕ እሞ ገረንሰኤ፣ እዚኣ እኮ ዘእትዋን ዘውጽኣን፣ ዝጠቕማን ዘይጠቕማን ትፈልጥ እኽልቲ ሰብ እኮ እያ። ኣበይቲ እኽልቲ? ልቦና እዩ ጎዲልዋ እምበረ ነብሳ ደኣ እኽልቲ ጥራይ ድዩ? እንታይ እሞ ክዓብስ? ኣብ ፈቐዶ ጎደና ዓንዲ ማእከል ትስራሕ እንተኾይና ስኒ እንታይ ዋጋ ኣለዎ? ኣንታ ግደፍ። ግደፍ እብለካ ኣለኹ ግደፍ። ሰቡ ዘቕለለ ነብሱ ኣቕለለ እዩ። ጓልካ ባዕልኻ ኣይተፍኩስ። ባዕልኻ ንፋስ ኣይትሃባ። እዋ፣ እንታይ ማለትካ እዩ? እዚኣ እኮ መማህርቲ ኣለውዋ፣ መሳርሕቲ ኣለውዋ። ወይለከ። ሶይ፣ ኣቤተ መሳርሕቲ፣ መሳርሕቲ ኣለውዋ፣ መማህርቲ ኣለውዋ እንዳበልና ደሞ መናኒሆም ምስ ኣጥፍዋ ዶ ደኣ ሓይሽ? እ? ከምኡ ዶ ሓይሽ? ዋላ ደለይታዊ ንኾኑ። ደላያ እንተኾንካ ወለድኻ ሒዝካ ምጻእ ኢለ ነቲ ጎፍጓፍ ምስ ኣጸንሓኒ ወዲ። እሞ ምስኣ እሂን ምሂን ከይተበሃሃለ፣ ከይተላዘበ ድዩ ስድርኡ ክሰድድ? ኣንተ እቲ ምውታፉ ዶ ርኢኽዮ ኢኺ? ኣንተ ትንፋሱ ክሳብ ዝሓጽሮ ውንኡ ጥፉእ እኳ ረኺበዮ። እንታይ ምሸት እዩ ደቀይ እዚ? ኣንተ መዓዝ ደኣ እሞ ይህን ምሂን ክበሃሃሉ? ኣየ ገረንሰኤ፣ ዘይሕሰብ እንዳሓሰብካ እኳ ኢኻ ምስዛ ቆልዓ ምልጋብ ትስእኑ ዘለኹም። ኣቲ ስኒተይ፣ እታ ብቐዳይ ምስ ሰብኣይ ሓፍትኺ ዝነበረት ደኣ እገርመኪ እዩ። እውይ፣ ኣነ እዚ ከልቢ እዚ። ፈጺማ፣ ፈጺማ መትሓዚ ዘይብላ። እንታይ ክንበላ ጓለይ፣ ሽም እኮ ስኢናላ። ሕጂ ኸ እንታይ ምስኡ ርኢኽያ? ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት። ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት። ትኸዶ እምበር ጨፉ ዘይብጻሕ። ባሕሪ ህይወት፣ ባሕሪ ህይወት። ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት። ትኸዶ እምበር ጨፉ ዘይብጻሕ። ንጓዓዝ ኣለና ጀልባና ሒዝና፣ ገሌና ኣብ ማዕበል፣ ገሌና ሃዲምና፣ ገሌና ብቐስታ፣ ገሌና ብናህሪ፣ ዘየቋርጽ ጉዕዞ ክሳብ ዘላ ዕምሪ። ከምኡ እያ እዛ ህይወት፣ ከምኡ እያ እዛ ትንፋስ፣ ውዑይን ዝሑልን እናበራረኻ፣ እናበራረኻ፣ እናበራረኻ ንቕድሚት ምግስጋስ። ንጓዓዝ ኣለና ጀልባና ሒዝና፣ ገሌና ኣብ ማዕበል፣ ገሌና ሃዲምና፣ ገሌና ብቐስታ፣ ገሌና ብናህሪ፣ ዘየቋርጽ ጉዕዞ ክሳብ ዘላ ዕምሪ። ከምኡ እያ እዛ ህይወት፣ ከምኡ እያ እዛ ትንፋስ።